جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. بسم الله الرحمن الرحيم. الحمد لله رب العالمين، والصلاة والسلام على إمام المتقين نبينا محمد وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋት፣ ክቡራት ኣሓት፣ السلام عليكم ورحمة الله وبركاته. الحقيقة ኣሕዋተይ፣ ንሕና ብጣዕሚ ዕድል ኣለና ኢና ንብል። ረቢ ስብሓንሁ ወተዓላ ናብዚ እዋን እዚ ዘብጽሓና። እዚ እዋን እዚ ድማኒ ዒባዳ ንረቢ ስብሓንሁ ወተዓላ ንኽንገብር በቲ ዝግባእ ኣተገባብራ ብዕኡ ኮፍ ኢልና ንመሃረሉ ዘለና፣ ተዳሩስ ንገብረሉ ዘለና፣ ናብዚ ዝወፈቐና ረብና ስብሓንሁ ወተዓላ ብጣዕሚ ኢና ነመስግኖ። ሒዝናዮ ዘለና ድሩስ እዚ ቅንያት እዚ ብዛዕባ ፊቅህ ስያም ድብል እዩ። ጋሻና ከምቲ ልሙድ ሼኽና ሼኽ ሳልሕ ስዒድ፣ ኣቐዲምና ሰላምታና ከነሕልፈሉ ኢና። ብድሕሪኡ ናብቲ ደርስና ክንቅጽል ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله. ኣልሓምዱሊላህ፣ ዳኢመን ወኣበዳ ንረቢ ስብሓን ወተዓላ ነመስግኖ። ከምዚ ዝበልካዮ ሓደ ሰብ ዕድለኛ እዩ ኣብ ናይ መዋስም ልኸይር ክበጽሕ። ኣብቲ ኸይር ዘለዎ ግዜ ክትበጽሕ ዕምሪ ረቢ ክህበካ ኒዕማ እዩ። ላኪን እቲ ረቢ ኒዕማ ዝሃበካ ድማ ክትጥቀመሉ ኣለካ። እንታይ ይብሉ፣ እታ ፉርሳ፣ እታ ዕድል ሓንቲ ግዜ እያ። ዕድላት ኣይደጋገምን እዩ። ብዓድለኛ ዝበሃል ሰብ ድማ እቲ ረቢ ዝሃቦ ኒዕማ ንዑ ዝጥቀመሉ ማለት እዩ። ከምቲ ብሉጽ ሰብ ዝበሃል መን እዩ ተተባሂሉ፣ መን ጣለ ዑምሩሁ ወሓሱነ ዓመሉሁ። ረቢ ዕምሪ ሂቡካስ ሮሞዳን ጀሚርካ ምስ ጥዕናኻ፣ ክንደይ ሰብ ኣሎ ሮሞዳን ደየርከበ፣ ክንደይ ሰብ ድማ ኣሎ ኣርኪቡ ድማ ዝሓመመ ኣሎ፣ ላኪን ምስ ጥዕናኻ ረብል ዓለሚን ስጋብ ኣብቲ ናይ መጨረሻ ሮሞዳን ከብጽሓካ ከሎ፣ ሃዛ ፈድል ዓዚም ማለት እዩ። ከምቲ ቅድሚ ሕጂ ዝጠቐስናዮ ማለት እዩ፣ እቲ ኩላ ግዜ እቲ ዝድለይ ጡለል ዑምር ጥራሕ ኣይኮነን፣ ዕምሪ ምንዋሕ ጥራሕ ኣይኮነን። በስ ምስቲ ዕምሪ ምንዋሕ ድማ ዓመሉ ሳሊሕ የድሊ። ሓደ ካብቲ ዓመሉ ሳሊሕ እነብዝሓሉ፣ ናብ ረቢ ንቀራረበሉ፣ ሚዛን ናይ ኣጅርና ነኽብደሉ፣ ነቲ ዝነበረና ዘንብታት እውን ነራግፈሉ፣ እዚ ሕጂ ዘለናዮ ናይ መጨረሻ ናይ ሮሞዳን ማለት እዩ። ከምቲ ብዝሓለፈ እውን ዝበልናዮ፣ ኣብዚ መጨረሻ ሮሞዳን ዝያዳ ካብቲ ካሊእ ግዜታት፣ ካብቲ መጀመርያን ማእከላይ ናይ ሮሞዳን፣ እዚ እዩ ዝያዳ ዝስርሓሉ ማለት እዩ። ሮሞዳን ኣብ ሰለስተ እዩ ዝምቀል። ኣወሉሁ ወኣውሰጡሁ ወኣኺሩሁ ኣለና ማለት እዩ። ሕጂ ኩሉ እቲ ሓይልና ኣብ ምንታይ ኣሎ? ማዳም እዘን ቀዳሞት ዝነበራ ክፋላት ወዲእና፣ ኣብ ሳልሳይ ክፍሊ በጺሕና ኣለና፣ ኣብቲ ሳልሳይ ደረጃ በጺሕና ክንጥቀመሉ ኣለና። ንሱ ከኣ እቲ ዝበለጸ እዩ ዘሎ እሞ፣ ረቢ ወፍቐና ናብቲ ዓመል ልኸይር። ኣሚን። ስብሓንላህ ሸኽ ሳልሕ፣ ካብዚ ዘረባኹም እንታይ ኣዘኪሩኒ? ጠብዓን እቲ ደርሲ ናይ ሎማዓንቲ ብኢዝኒላህ እንታይ ክኸውን እዩ? ብዛዕባ እዕትካፍ፣ ከመይ ጌርካ እዕትካፍ ትገብር፣ ከመይ ይገብሩ ነይሮም ነቢ ሰለላሁ ዐለይሂ ወሰለም። ግን ኣሎ ገለ ሙላሓዝ ዝኾነ ዝረኣይ ኣብቲ ሕብረተሰብ ናትና ነገር ኣሎ። ንሱ ኸኣ እንታይ እዩ? እዚ ዓሽር ኣልኣዋኽር እዚ መብዛሕትኡ ኣሓትና ደቂ ኣንስትዮ ኣብ ምንታይ ይጥቀማሉ እንድሕር ደኣ ኢልና፣ ናይ ዒድ ክገዝኣ ይሻቐላሉ። ገዛ ከጸራርያ፣ ናይ ዒደን ክገዝኣ። ሕጂ እቲ ለይትን እቲ ቀትርን ብምሉኡ ኣብ ሹቕ ኮለል ይሓልፍ ማለት እዩ። ጠብዓን እቲ ተጸለአ ቦታ ኣብ ረቢ ስብሓንሁ ወተዓላ ኣየናይ እዩ ተተባሂሉ ኣስዋቕሃ እዩ። ኣብቲ ኣስዋቕ እቲ ድማ ክንደይ ሙንከራት እዩ ዘሎ ስብሓንላህ። እዚ ኣያም እዚ ያኒ ገለገለ ሰባት ኣለዉ ማሻኣላህ ልባማት። እንታይ ይገብሩ? ቀቅድሚ ረመዳን ክልተ ወርሒ ክተርፎ እንከሎ፣ ሰለስተ ወርሒ ክተርፎ እንከሎ ናይ ዒድ ክዳውንቲ ድዩ፣ እቲ ኣብ ረመዳን ክረኽብዎ ዝደልዩ ነገር ድብላዕ ድስተ ድዩ፣ እቲ ንነዊሕ ክጸንሕ ድኽእል ነገር ኣቐዲሞም ይገዝእዎ። ሕጂ ከምዚ ረመዳን እዚ ክኣቱ እንከሎ እንታይ ኣይኮኑን፣ ደድሕሪ ሹቕ፣ ደድሕሪ እቲ መዓልቲ ፈዳኢል ዘለዎ መዓልታት፣ ዒባዳ ክግበረሉ ዝግበር መዓልታት ኣብ ሃላካ የሕልፍዎን ኣብ ኮለላ የሕልፍዎን ማለት እዩ። እዚ ዓብዪ ሙላሓዛ ክግበረሉ ዝግባእ ነገር ማለት እዩ ሸኽና። ፍዕለን ሓንሳብ ኣብ ፕሮግራምና ዘኪርካዮ ኔርካ፣ እንተ ደኣ ነጋዳይ እንተ ደኣ ኮይኑ፣ መዋስም ክመጽእ እንከሎ፣ ግዜታት ክመጽእ እንከሎ፣ ናይቲ ንግዲ ዝያዳ ዝዓብየሉ፣ ቀዲሙ እዩ ዝዳሎ። ቀዲሙ ተዳልዩ ጸንሕ፣ እቲ ቀረብ ናቱ ድማ የቕርብ ማለት እዩ። ሕጂ ዓማዊሉ ንክወስድሉ ማለት እዩ። ኣስላማይ ድማ፣ هل أدلكم على تجارة تنجيكم من عذاب أليم። ትጃራ እኮ ኢና ነካይድ ዘለና ማለት እዩ። ነቢ ዓለይሂ ሰላቱ ወሰላም፣ فمن وجد خيرا فليحمد الله ኢሎም። فكل فبائع نفسه فموبقها أو معتقها ኢሎም። ኩሉ ነፍሱ እዩ ዝሸይጥ ዘሎ። ወይ ገሊኡ ነጻ ከውጽኣ እዩ፣ ወይ ድማ ከጥፍኣ እዩ ማለት እዩ። እሞ ሕጂ እዚ ኸይር እዚ ረመዳን እንዳመጸ ከሎ፣ ወላ እኮ ሎሚ ዓመት ተዘይገበሮ፣ ወይ እውን እንተ ደኣ ኣብቲ 10 መዓልቲ ከይኣተወ ከሎ እንተ ደኣ ዕድል ረኺቡ፣ እቲ ዘድሊ ንዒድ ክትዳለወሉ ቀዲሙ እዩ ክገብሮ ዘለዎ። ከምዚ ነጋዳይ ቀዲሙ ዝዳሎ፣ ከምኡ ኢኻ ክትዳሎ ዝግባእ ማለት እዩ። እቲ ጸገም ናይ መብዛሕቱ ማለት እዩ፣ ብፍላይ ድማ ኣብተን ዓሽር ኣልኣዋኽር ሽዑ ኣብ ሸቐልቀል ይኣቱ ማለት እዩ። ኢዘን እዚ ካብቲ ክጥንቀቐሉ ዘለዎ ሰብ እዩ ማለት እዩ። ነዓም፣ ዒድ ፍሉይ እዩ። ዒድ ዓብይ ደረጃ ዘለዎ እዩ። ብዙሕ ምድላዋት እውን ዘድልዮ እዩ ማለት እዩ። ነቢ ዓለይሂ ሰላቱ ወሰላም፣ እንሻኣላህ ኣብቲ ናይ ኣሕካም ዒድ እውን ምስ ኣተና እውን ክንሪኦ ኢና። እቲ ዝበለጸ ክዳኖም ይኽደኑ ነይሮም። ዒድ ክኸውን ከሎ ረቢ ተወሲዑልካ እውን ንነፍስኻ ይኹን ንስድራኻ ይኹን ክትውስዕ ግድን እውን ኣይኮነን። ሓድሽ ደይተኸደንኩ ኢልካ እውን ከተብል የብልካን። ጸሪኻ ጽቡቕ ኮይንካ ጀማል ዘለዎ ክትውዕል እዚ እቲ መጥሉብ እዩ። ላኪን ካብኡ ንላዕሊ ግን ወሊባሱ ተቕዋ ኸይር ዝበሃል ኣሎ። ዛሊከ ኸይር፣ ነዓም። ኣይ ነዓም። ሊባሱ ተቕዋ እንታይ ማለት እዩ? እቲ ኣዕማል ልኸይር። ንሱ እዩ እቲ ክዳንና ጽባሕ ንግሆ። ንሱ እዩ እቲ ስንቅና ማለት እዩ። ኢዘን እዛ ዝበልካያ ዓባይ ጉዳይ፣ ረመዳን ክመጽእ እንከሎ ኩሉ ነገር ዝዕንቅፈካ፣ ደሻቕለካ ነገር ምግዳፉ ማለት እዩ። ኣብቲ ናይ ኸይር ከመይ ገይረ እየ ዝኸስብ? እንታይ ኣሎ ዝስራሕ ኣብ ረመዳን? ቁርኣን ኣሎ፣ ሌለቱል ቀድር ኣሎ፣ ከምኡ ናብቲ መጨረሻ ናይ ረመዳን እውን እንሻኣላህ ክመጸና እዩ እውን ሰደቀቱል ፍጥር ኣሎ። ነዚ ኩሉ እዚ ብዙሕ ኣዕማል ደለካ ብዓንተቡ ኢኻ ትዳሎ ደለካ። እሞ ሰብ ኣብዚ ናይ መጨረሻ ወላ እኮ ደይጠዓሞ ተርከቦ እውን ኩሉ ክገድፍ ኣለዎ ማለት እዩ። ገዲፉ ብፍላይ ድማ ኣብተን ለይቲ ያ ሰላም። ብፍላይ ኣብ ቀትርስ እኮ መቸም ሰብ ከም ሰብ መጠን ገለገለ ክጎድሎ ክእል እዩ። ኣብ ቀትሪ ቅልጥፍ ኢልካ ወዲእካ፣ ካብ ባዕደል መቕሪብ ዘሎ ግን እዚ ሕጂ ናይ ቁርኣን፣ ናይ ሰላት ኣብኡ እዩ ክሻቐል ዘለዎ ማለት ኣብ ገለገለ ሃገራት እዚ ለይቲ ሕጂ መርገጽ እግሪ ትረኽበሉን ኢኻ። እቲ ሹቕ፣ ማካይን፣ ኩሉ መንገድታት ሃይወይ ይመልእ። ኩሉ እዚ እንታይ እዩ እቲ ሰብ ምእንቲ ንኽገዝእ፣ ያዕኒ እቲ ሸቕላ ናቱ ብምሉኡ ኣብዚ ጉዳይ እዚ ይኸውን። ዝጠቐስኩሞ ዓቢ ዘረባ እዩ ማለት እዩ። ባረከላሁ ፊኩም። ጠብዓን ኣብዚ ዓሽር ኣልኣዋኽር ሸይኽና ከም ዝዘከርኩሞ ነቢ ዓለይሂ ሰላቱ ወሰላም ካብቲ ፍሉይ ዒባዳ ዝገብርዎ ዝነበሩ ኣልእዕቲካፍ ኣለና። እዚ እዕቲካፍ ድማ እንታይ እዩ? ልዙም ኣልመስጅድ ሊኣጅል ጣዓ እዩ። ጣዓ ንኽትገብር ንረቢ ስብሓነሁ ወተዓላ ገዛኻ ገዲፍካ ኣብ መስጊድ ኮፍ ትብል። ሓታ ነቢ ሰለላሁ ዐለይሂ ወሰለም ኣብቲ መስጊድ ኮፍ ክብሉ እንከለዉ ምእንቲ መደቀሲኦም ክኸውን፣ ኣብኡ ደቂሶም ኣብኡ ተሲኦም ዒባዳ ንኽገብሩ፣ ከድኩን መጸኹን ከይከውን ምእንቲ ንገዛ ኣብቲ ቦታ እቲ ካን ዩድረብ ለሁ ኣልኸይማ ዓለይሂ ሰላቱ ወሰላም። ኣብኡ እንታይ ይገብሩሎም ነይሮም? ኸይማ ገብሩሎም። ኣብኣ ድቅሱ ነቢ ሰለላሁ ዐለይሂ ወሰለም ተሲኦም ካብኣ ድማ ዒባድኦም ይገብሩ። ከምዚ ዓይነት የሕልፍዎ ነይሮም ነቢና ሰለላሁ ዐለይሂ ወሰለም። ጠብዓን ዑለማ ብዙሕ ተዛሪቦም ኣብ ምንታይ እዩ ክኸውን ዘለዎ እቲ እዕቲካፍ። ገለ ገለ ዑለማ ኢሎም ኣብተን ሰለስተ መሳጅድ ጥራሕ እዩ ድኸውን ኢሎም እቲ እዕቲካፍ። እሰን ከኣ ኣብ መስጂድ ኣልሓራም ወመስጂድ ኣነቢ ሰለላሁ ዐለይሂ ወሰለም ወመስጂድ ኣልኣቅሳ። እቶም ካልኦት ዑለማ ከኣ ኢሎም ላ፣ እዕቲካፍ ኣብ ኩሉ መስጊድ ክኸውን ይኽእል እዩ። እቲ ዝበለጸ ግን ኣብ ምንታይ እንተኾነ ኢሎም ኣብቲ መሳጊድ ጅምዓት ዝስገደሉ መሳጊድ ኢሎም። ንምንታይ? እቲ ሰብ ምእንቲ ከይወጽእ እሞ ካብቲ መስጊድ መሊሱ ድማ ንኤሽ መሻቐሊ ከይከውን፣ ከድኩን መጻኹን ከይከውን። ኢዘን ሓብስ ነፍስ፣ ንዛ ነብስኻ ኣሲርካ ኣብታ መስጊድካ ኮንካ እዘን መዓልታት እዚኣተን ብሙለአን ንረቢ ስብሓነሁ ወተዓላ ዒባዳ ትገብር። መዓስ ትኣቱ ሸኽ ሳልሕ? ዕለት 20 29 ማለት እዩ። እወ፣ እታ ትኣትወላ መዓልቲ ዕለት 21። ነዓም፣ ኣሕሰንተ። ዕለት ንጽባሒታ 21 ትበሃል። ለይቲ ዕለት 20 ናብ 21 ድውግሕ ሸዓ ትኣትዋ ኣለኻ ማለት እዩ። ካብኣ ኣቲኻ ሽዑኡ እታ ትወጸላ መዓልቲ ድማ መዓስ ትኸውን? ከምታ ዑለማእ ዝበልዋ፣ ወይ እታ ጽባሕ ዒድ ክትበሃል እንኮላ መቕሪብ ትወጽእ፣ ወይ እውን ዒድካ ሰጊድካ። ዒድካ ሰጊድካ ድማ ትወፅእ ማለት እዩ። ያ ሰላም። እዚ ኩሉ ኣያም እዚ ብምሉኡ እንታይ ትገብር? ነብስኻ ሓብስ ጌርካላ ንረቢ ስብሓነሁ ወተዓላ ዒባዳ ንኽትገብር። ካብቲ ከተዘክሩና ዝደሊ ሸኽ ሳልሕ እንታይ ኣሎ? ዝያራ ስድራኻ ክገብሩልካ ይኽእሉ ዶ ኣብቲ ቦታ? ኣብኡ ክትበልዕ ክትሰቲ ትኽእል ዶ? እዚ ክዝከር ዘለዎ ነጥቢ። ፍዕለን፣ ፍዕለን። ሊኣኑ ከምዛ ዝበልካ እታ እዕቲካፍ፣ ከምቲ ቅድም ንብሎ ነበርና፣ ኣብ ቋንቋ ዓረብ ኣለዎ፣ ብናይ ሸርዒ ድማ ኣሎ። ያ ሰላም። ዓክፍ እንተ ደኣ ተባሂሉ ኣብ ሓደ ነገር ኮፍ እንድሕር ኢሉ ኣሎ ኮይኑ፣ እዚ እዕቲካፍ ይበሃል ማለት እዩ። ያ ሰላም። ኣብ እዕቲካፍ ክንብል ከለና ኣብ ሸርዒ ድማ ልዙም በይትላሂ ዓዘ ወጀል ሊጣዓትላሂ ዓዘ ወጀል። ኣብ መሳጊድ እዩ ዝኸውን ጠብዓን እዕቲካፍ። ያ ሰላም። ኣብ መስጊድ ኮይንካ እሞ ድማ ንረቢ ስብሓን ወተዓላ ዒባዳ ክትገብር ኢልካ ትፍረቐሉ ማለት እዩ። ያ ሰላም። ዳሕራይ ወኣንቱም ዓኪፉና ፊል መሳጅድ። ያ ሰላም። ሕጂ እዛ መሳጅድ ሙንተሃል ጅሙዕ ኣይ ሙጥለቅ። ሙጥለቅ እዩ ዘለና ማለት እዩ። ኣብ ዝኾነ መስጊድ እዕቲካፍ ክትገብር ትኽእል ኢኻ ማለት እዩ። ሓሙሽተ ወቕቲ ዝስገደሉ። ወኣፍደል መሳጊድ ድማ እታ ጅምዓት ትስገደላ። ያ ሰላም። ምሽ ኣሎ ገሊኡ መሳጊድ ኣሎ፣ ጃምዕ ደይኮነ ኣሎ፣ መስጊድ ጥራሕ ኣሎ፣ ሓሙሽተ ወቕቲ ዝስገደሉ። ጃምዕ ዝበሃል ድማ እቲ ጅምዓት ኮላይ ዝስገደሉ ማለት እዩ። ጀሚል። ኣብኣ ክትሰግድ ከለኻ፣ ምኽንያቱ ጅምዓት ክትሰግድ ኢልካ ክትወፅን ኢኻ። ኣይ። ጅምዓት ስለ ዝስገዳ ማለት እዩ። ኣላህ። ኣብታ ናይ ጅምዓት ትስገድ ኣብኣ ትኸውን ማለት እዩ። ያ ሰላም። ኣብኡ ክትወፅእ እንከለኻ እቲ ዝበለፀ፣ ጠብዓን ንያ ጌርካ ኢኻ ወፂኻ ዘለኻ ማለት እዩ። እዕቲካፍ ክትገብር ኢልካ ድኾነ ይኹን መሻቅል ናይ ኣዱንያ ኩሉ ክትገድፎ እዩ ደለካ። ያ ሰላም። ተኽኢልካ ዝብላዕካ እንተ ደኣ ሒዝካ መጺኻ ጽቡቕ። ስድራኻ እውን ወይ ኣዕሩኽትኻ እውን ደምጽኡልካ ተኾይኖም እውን ኣብታ ዘለኻ ኮንካ ከይወጻኻ ተፈሩቕ ትገብር ማለት እዩ። ያ ሰላም። እዚአን ንውሱናት መዓልቲ እየን። ትሽዓተ መዓልቲ ማለት እየን። ኣላሁ። ኣብዘን ትሽዓተ መዓልቲ እዚኣተን እዕቲካፍ። ቤተሰብካ ኸ ዝያራ ክገብሩልካ፣ ኣዕሩኽትኻ ክመጹኻ ጸገም የብሉን። ኣላሁ። በስ ካብቲ ዕላማ ናይታ ኣቲኻያ ዘለኻ ክትወጽእ የብልካን። ያ ሰላም። ድሕር ደኣ ሰብ መጺኡካ፣ ብሓንሳብ ተኣኪብካ፣ ተዕልል፣ ትጻወት፣ 2 ሰዓት፣ 3 ሰዓት እንተ ደኣ ተጥፍኦ ኮይንካ፣ ገዛ ከመሓሸካ። ገዛ ይሓይሽ ማለት እዩ። ምኽንያቱ ጠፍእ ኣሎ እቲ ግዜ ማለት እዩ። ዳሕራይ ኣብቲ እዕቲካፍ ዝግበረሉ፣ እቶም መሳጊድ ዘለዉ እንተ ደኣ ዕድል ሂቦምኻ፣ ፍቓድ ካብኣቶም ወሲድካ ክኸውን ኣለዎ። ኩላ ግዜ፣ ያዕኒ፣ ስርዓት ክትትሕዞ ከለኻ እቲ ዝበለጸ እዩ። ያ ሰላም። ምስኡ ቆልዑት ገለ ሒዝካ ደይ ምምጻእ፣ ኣቑሑት እውን ደይ ምብዛሕ ማለት እዩ። እንታይ ኢኻ ክትገብር ማለት እዩ? ቁርኣንካ ሒዝካ ትቐርእ። ያ ሰላም። እንተ ደኣ ሓለቓ ናይ ቁርኣን ኣሎ ድማ ምስኡ ሓለቓ ትገብር ማለት እዩ። ሰላት ተራዊሕ ሕጂ ኣርኪበ ዶ ኣየርከብኩን ዶ ይትብልን ኢኻ። ኣብኡ ኢኻ ደለኻ ኣብቲ መስጊድ። ያ ሰላም። ሰላት ተራዊሕካ ትሰግድ ኢኻ። ከምኡ ድማ እቲ ዝበለጸ ድማ ሰላት ልጀማዓ እውን ኣይሓልፈካን እዩ። ያ ሰላም። ሕጂ እዚ እዕቲካፍ እዚ ብዙሕ ፈዳኢል እዩ ዘለዎ። ምኽንያቱ ንስኻ ነዛ ሓንቲ ኣብኣ ኮይነ ቁርኣነይ ክቐርእ፣ ተፈሩቕ፣ ዚክሩላህ ክገብር እየ ዝበልካያ፣ ምስኡ ተተሓሒዙ ድማ ክንደይ ኸይራት ሒዙልካ ኣሎ ማለት እዩ። እዘን ኣብ እዕቲካፍ፣ ጠብዓን፣ ንእዕቲካፍ ደበላሽዎ ካብ እዕቲካፍ ምውጻእ፣ ከምኡ እውን ኣብ ጅማዕ ምውዳቕ፣ ያ ሰላም። እዚ ነቲ እዕቲካፍካ ይባላሽዋ ኣሎ ማለት እዩ። እዕቲካፍ ተገይርካ ሙባሸራ የለን ማለት እዩ። ኣላህ። ተፈሩቕ ሊላሂ ዓዘ ወጀል ኢኻ ትገብር ማለት እዩ። ንዓም፣ እዚ ገለ ካብቲ ኣሕካም ናቱ። ጀሚል፣ ጀሚል። እዚኣ ሕጂ እታ ክትዝከር ዘለዋ፣ ምናልባት ገለ ገለ ሰባት ኣለዉ፣ ሕጂ ገለ ይብል፣ መሰለን፣ ኣብ መስጊድ ኮይነሲ ከመይ ገይረ እሞ ንጅማዕ ክገብር ንሰበይተይ ገለ ይብል። ጠብዓን እዚ ካብቲ ኣሕካም ክዝከር ዘለዎ ነገር እዩ። ሓደ ሰብ መሰለን ንስድርኡ ነባይ የብሎምን። እዚ ሰብ እዚ ንግሆ ከይዱ ንዓኣቶም ባኒ ከብጽሕ ኣለዎም፣ ወላ ድብላዕ ድስተ ከብጽሕ ኣለዎም፣ ሓሊብ ከብጽሕ ኣለዎም ንገዝኦም ካብ መስጊድ ይወጽእ። ናም። ገዚኡሎም ይኸይድ፣ እትው ይብል ናብ ገዝኦም። ኣብዚ እዋን እዚ ንዛ ሰበይቱ ለይቲ እዩ ወላ ኣብጺሑሎም ዘሎ። ኣብዚ እዋን እዚ ንዛ ሰበይቱ እንድሕር ደኣ ረኺብዋሲ ምስቲ እዕቲካፍ እንታይ ድተኣናጸር ነገር ኣለዎ? እወ፣ እንድሕር ደኣ ሙዕተክፍ ኮይኑ፣ እንድሕር ደኣ ንሰበይቱ ተራኺብዋ፣ ኣብዚ እዋን እዚ እቲ እዕቲካፍ ናቱ ይበጥል ኣሎ ማለት እዩ። ናም፣ ወላ ቱባሽሩሁነ ወኣንቱም ዓኪፉነ ፊል መሳጅድ እዩ። ያ ሰላም። እዘን ንሳ እታ ሓንቲ ካብተን ተብጥላ ደላ ማለት እዩ። ናም። እቲ ካልኣይ ስቕ ኢልካ ናይ ኣዱንያ ነገር ምግባር፣ ምውጻእ ካብቲ እዕቲካፍ ክትቆርጾ እንከለኻ ነቲ እዕቲካፍ ብዘይ ድኾነ ሰበብ ማለት እዩ። ጠብዓን ካብቲ ዑለማእ ደፍቀድዎ ነገር እንታይ ኣሎ? እንድሕር ደኣ ሕሙም ኣሎ ኮይኑ ክትበጽሕ ሽግር የብሉን። ድሞተ ተሽይዕ ጀናዛ ንኽትገብር ወላ ሓንቲ ሽግር የብሉን። እዚታት እተፈቐደ ነገር ኣሎ። እንተኾነ ግን ኻላስ፣ ክትዛወር ኢልካ ከድካ ተናፊስካ ትመጽእ፣ መሊስካ ናብ መስጊድ ትኣቱ። እዚ እቲ ሱና ነቢ ሰለላሁ ዐለይሂ ወሰለም ድገብርዎ ዝነበሩ እዕቲካፍ፣ ካብታ ድኣትውላ ንመስጊድ 21 ረመዳን ጀሚርካ ወይ ለይቲ 21 ረመዳን ጀሚርካ ክሳብ እታ ለይለተል ዒድ ድጸንሕዋ ዝነበሩ ወይ ክሳብ ሰላተል ዒድ ድጸንሕዋ ዝነበሩ፣ እዛ ሱና እዚኣ ኣይረኸብካያን ኣለኻ። ናም፣ ናም። ሱብሓን። ናም። ብዝያዳ ሓጋዚት፣ እዛ ናይ እዕቲካፍ እንታይ እዩ እንተ ደኣ ተባሂሉ፣ እዕቲካፍ ተጌርካ፣ ዳርጋ ውሕስነት ኣለካ ንለይለተል ቀድር ንክትረክብ ማለት እዩ። ሊኣኑ ለይለተል ቀድር ኣብተን ዓሽር ኣልኣዋኽር እያ ደላ ማለት እዩ። ኢዘን ኣብኡ እንተ ደኣ ኣለኻ ኮይንካ ቅያም ክሰግዱ ከለዉ ተራውሕ ክትሰግድ ኢኻ ተራውሕ። ኢዘን ተራውሕ ዳሕራይ እቲ ቅያም ናይ ለይለተል ቀድር ግድን ኣይኮነን ሙሉእ ለይቲ ክትሰግድ። ወላ ኣብ ገዛውቲ ደለዉ እዕቲካፍ ደይገበራ ደቂ ኣንስትዮ እውን እንተኾና እውን እንታይ እሞ ንኽገብር ኣብዚ ለይለተል ቀድር፣ ኣብዛ ለይለተል ቀድር እንተ ደኣ ኮይና ሰላት ተራውሕ ከተሕልፍ የብልካን። ምኽንያቱ መን ቃማ ለይለተል ቀድር ምእንቲ ክትኣቱ። ወላ እውን እኮ ሓሚሙ ደሎ እሞ ኣነስ ሓሚመ እየ እንታይ ክገብር እንተ ደኣ ኢሉ ድሓመመ፣ ሰላት፣ ጠብዓን ክሰግድ ድኽልክል ነገር የብሉን ማለት እዩ። ተኽኢሉ ደው ኢሉ ሰግድ፣ ተደይክኢሉ ኮፍ ይብል ማለት እዩ። ተዘይክኢሉ እውን ብጎኒ ኮይኑ ወይ ክሰግድ እውን ይኽእል እዩ ማለት እዩ፣ ከምቲ ከክእለቱ ገይሩ። ኢዘን እዕቲካፍ ሓደ ካብቲ ዝዓበየ ብልጭኡ እንታይ እዩ እንተ ደኣ ተባሂሉ፣ ለይለቱል ቀድር ንኽትረክብ ይሕግዘካ ኣሎ ማለት እዩ። ኢዘን ተፈሩቕ ልልዕባዳ፣ ሓታ ነቢ ዓለይሂ ሰላቱ ወሰላም ኣብቲ ናይ መጨረሻ ዕድሚኦም 20 መዓልቲ ኣዕተኪፎም ነይሮም። ነዓም። ገለ ገለ እዋናት እውን ነይሩ ነቢ ዓለይሂ ሰላቱ ወሰላም እንተ ደኣ ገለ ደሻቕል ረኺብዎም ኣብ ረመዳን እውን እዕቲካፍ ተደይ ገይሮም ኣብ ሸዋል እዕቲካፍ ድገበሩሉ ነይሮም። ይቐድይዎ ነይሮም። ነዓም። ሱብሓነላህ። ነዚኦም ከኣ ንዑለማ፣ እዕቲካፍ ስኒ ኣብ ቀይር ረመዳን ይኸውን ድዩ ኣይከውንን ንዝብል ሓደ ካብቲ መርትዖ ዝወስድዎ ነቢ ዓለይሂ ሰላቱ ወሰላም ኣብ ሸዋል እውን ኣዕተኪፎም ነይሮም እዮም። ነዓም ቀዳእ እዩ ነይሩ ገለ ዝብሉ ኣለዉ፣ ላኪን ማዳም ኣብ ሸዋል ኣዕተኪፎም ኣብ ካሊእ ግዜ እውን እዕቲካፍ ክትገብር ትኽእል ኢኻ ብሉ። ጠብዓን ምስ እዕቲካፍ ድተሓዝ ኩላ ግዜ ሙዕተኪፍ ተኾይኑ ሳኢም ክኸውን ኣለዎ ዝብል ሸርጢ እውን ናይ ዑለማ ኣሎ ማለት እዩ። እንተ ደኣ ኣብ ዘይ ረመዳን ኮይኑ፣ ኣማ ረመዳን ተኾይኑ እቲ እዕቲካፍካ ክልቲኡ ኣኪቡልካ ኣሎ፣ ሳኢም ኢኻ ደለኻ፣ ምስኡ ድማኒ፣ እዕቲካፍ ድማኒ ንያ ጌርካ ኣለኻ ማለት እዩ። ኢዘን እዕቲካፍ ኣባና ኣብዚ ኡመት ሙሓመድ ጥራሕ ዘይኮነ እውን ቅድሚኦም ዝነበሩ ኣንብያ እውን እዕቲካፍ ይገብሩ ነይሮም ማለት እዮም። ኣብ ምሕራብ ናቶም ኣትዮም፣ ዱዓኦም ዝገብሩ፣ ተፈሩቕ ዝገብሩ ነይሮም ማለት እዮም። ኢዘን እዛ ናይ ውስንቲ መዓልቲ እዕቲካፍ ምግባር ብዙሕ ፈዳኢል እዩ ደለዋ፣ ወረቢ ወፍቐና። ኣሚን፣ ኣሚን። ሱብሓነላህ። ጠብዓን ገለ ገለ ያኒ ኣሕዋትና ደቂ ኣንስትዮ ይሓታ፣ ጓል ኣንስተይቲ ኸ እዕቲካፍ ክትገብር ትኽእል ዶ ወላ ኣይትኽእልን? እዚ በርዱ ያኒ ነጥቢ ኣገዳሲ ነጥቢ እዩ። እዛ ጓል ኣንስተይቲ እዚኣ እንድሕር ደኣ ወልይ ኣምር ናታ እንድሕር ደኣ ድፈቕደላ ኮይኑ፣ ሰብኣያ ኮይኑ ወይ ኣቦኣ ወይ ሓዋ እቲ ናታ ወልይ ኣምር እንድሕር ደኣ ድፈቕደላ ኮይኑ ካብ ገዝኣ ወፅያ፣ ኣብቲ መስጊድ ድማ እቲ መስጊድ እንታይ ክኸውን ኣለዎ? ኣምን ክኸውን ኣለዎ። ካብ ፊትና ዝረሓቐ ክኸውን ኣለዎ። ካብቲ ናይ ደቂ ተባዕትዮ ቦታ እተፈለየ ክኸውን ኣለዎ። ከምዚ እንድሕር ደኣ ኮይኑ ንሳ እውን ልክዕ ከምቶም ደቂ ተባዕትዮ፣ እዕቲካፍ ክትገብር ትኽእል እያ ማለት እዩ። ብፍቓድ ናቶም፣ ከይገሸት ክኸውን ኣለዎ። ጠብዓን እዚ ንምንታይ? እቲ መገሻ፣ ማሕረም ስለ ትደሊ ማለት እዩ፣ እዛ ሓፍትና እዚኣ ማለት እዩ። ሰሒሕ። ነዓም፣ ሓታ ኣዝዋጅ ነቢ ሰለላሁ ዐለይሂ ወሰለም፣ ኣንስቲ ናይ ረሱል ዐለይሂ ሰላቱ ወሰላም፣ እዕቲካፍ ኣብ ግዜ ረሱል ይገብራ ነይረን። ያ ሰላም። ረሱል ዐለይሂ ሰላቱ ወሰላም ካብዚ ዱንያ ምስ ተፈለዩ እውን ብድሕሪኡ እውን እዕቲካፍ ይገብራ ነይረን። ያ ሰላም። እዕቲካፍ ነዓም ንኹሉ እዩ። ያ ሰላም። ማለት ደቂ ኣንስትዮ እውን እዕቲካፍ ክገብራ ክእላ እየን፣ ላኪን ሽሩጥ ናታተን ኣለወን ማለት እዩ። ያ ሰላም። ወላ እውን ወዲ ተባዕታይ እውን እንተኾይኑ እዕቲካፍ ትገብር መስኡልያ ዘለዎ፣ ሓላፍነት ዘለዎ፣ ስድራ ዘለዎ፣ ኣቦ ኣደ እሱ ዝናብዮም እንተ ደኣ ኮይኑ እውን ናብ እዕቲካፍ ክኸይድ የብሉን ማለት እዩ። እንተ ደኣ ዕድል ረኺቡ፣ ንስድርኡ ደየሸግር እንተ ደኣ ኮይኑ እዩ እዕቲካፍ ክወፅእ ዘለዎ። ከምኡ ድማ ብዝያዳ ጓል ኣንስተይቲ ማለት እዩ። ጓል ኣንስተይቲ እውን እዕቲካፍ ክትወፅእ እንተ ደኣ ኮይና ብዙሕ ነገራት ከተማልኦ፣ ሓቂ ናይ ሰብኣያ ድዩ፣ ናይ ደቃ ድዩ ወይ ትናብዮም እንተ ደኣ ኣላ ኮይና፣ እዚ ኩሉ እዚ ርኢኻ እዩ ማለት እዩ። ሊኣኑ እዚ ሱና እዩ። እቲ ሓቅ ናይ ዋሊዴን ወላ ሓቅ ናይ ሰብኣያ ድማ እቲ ዋጅብ እዩ ዝኸውን ደሎ ማለት እዩ። ስለዚ ኩላ ግዜ ኣብቲ ኣዕማል ናይ ኸይር ክንከይድ ከለና ድማ እቲ ሱናን እቲ ዋጅብን ምፍላይ ድማ ኣገዳሲ እዩ። ያ ሰላም፣ ያ ሰላም። ጀሚል። ጠብዓን ካብቲ ባህ ደብል ድዝከር ካብቲ ሱና ናይ ነቢ ዓለይሂ ሰላቱ ወሰላም እንታይ ነይሩ? ነቢና ዓለይሂ ሰላቱ ወሰላም ኣብ እዕትካፍ እንከለዉ ኣንስቶም ይዛየርኦም ነይረን። እዚ ያኒ እንታይ እዩ ዘረዳእካ? ነቢና ዓለይሂ ሰላቱ ወሰላም ናይ ብሓቂ መራሒ እዮም ነይሮም። እሞ መራሒ ክበሃሉ እንከለዉ ድማ ገዝኦም ደጻፈፉ፣ እቲ መንግስቲ ናቶም ወይ ድማ እቲ ሃገር ናቶም ደጻፈፉ፣ ኣብ ኩሉ ዓይነት መዳያት ያኒ እንድሕር በሃል ኮይኑ ካብ 100 ንላዕሊ፣ 100 ካብ 100 ምሽ ይበሃል እዩ፣ ካብ 100 ንላዕሊ ሚልዮን ካብ 100 ዝገበርዎ እዮም ነቢ ሰለላሁ ዐለይሂ ወሰለም። ሕጂ ካብቲ ርህራሄ ናቶም ኣንስቶም ይዛየርኦም ነይሮም ነቢ ዓለይሂ ሰላቱ ወሰላም ናብ መስጊድ። ሓደ ግዜ ክዛየርኦም ኢለን እሙና ሰፊያ ምስ መጻ ነቢ ዓለይሂ ሰላቱ ወሰላም ተዛየረንኦም፣ ብኦም ደሃዮም ፈሊጠን ክኸዳ ደልየን። ክኸዳ እንዳደለያ እንከለዋ ነቢ ዓለይሂ ሰላቱ ወሰላም ወፂኦም እንታይ ገይሮም? ከፋንውወን ኢሎም ከይዶም ነቢና ሰለላሁ ዐለይሂ ወሰለም። ሕጂ እንዳፋንውወን እንከለዉ መን ርእይዎም? ሓደ ካብቶም ሰሓባ ርእዮሞም። ርእዩ መሰበሉ ድንን ኢሎም ቅልጥፍ ቅልጥፍ እንዳበሉ ከይዶም። ነቢ ዓለይሂ ሰላቱ ወሰላም እንታይ ኢሎም? ዓላ ሪሲልኩማ፣ ደው በሉ፣ ደው በሉ። እዛ ምሳይ ዘላ ኮነ ሰበይተ እያ። መን እያ እዚኣ? ሰፊያ እያ እዚኣ ኢሎሞም ነቢ ዓለይሂ ሰላቱ ወሰላም። ሕጂ እንታይ ኢሎም? መዓዘ ላህ ያ ረሱሉላህ፣ ሱብሓነላህ፣ ንሕና ንዓኻ ደኣ እሞ መዓስ ኣብ ልዕሌኻ ሕማቕ ክንጥርጥር ኮይንና ኣነ ፈልጥ እየ ኢሎም። ኣነ ነቢ እየ፣ ኣብ ከምዚ ሕማቕ ከም ዘይወድቕ ኣነ ይፈልጥ እየ ነብሰይ፣ ግን ንዓኹም ሸይጣን ኣብ ልብኹም ኣትዩ ከይጻወተልኩም ስለ ዝፈራሕኩ እየ ኢሎም ነቢ ዓለይሂ ሰላቱ ወሰላም ዘኪሮም። ሕጂ ካብዚ ንረኽቦ እንታይ እዩ? ሉጥፊ ነቢ ዓለይሂ ሰላቱ ወሰላም። እተን ኣንስቶምሲ ይዛየርኦም ነይረን። እዚ ሰበይትኻ ክትዛየረካ፣ ደሃይካ ክትፈልጥ፣ ደድሕሪኻ ክትከይድ ኣብ ዘለኻዮ ክትርኢ ገለ፣ እዚ እንታይ እዩ ዝረዳእካ? ኣብ ልባ ስለ ዝኣተኻ እያ ክትረዳእካ ማለት እዩ። እዚ ሱና እዚ ድማ የድልየና ማለት እዩ ንዓና። ፍዕለን፣ ፍዕለን፣ ነዓም። ኩላ ግዜ እንታይ እዩ ደሎ? ኣነ ናተይ ጥራሕ እየ ዒባዳይ፣ ናይ ነፍሰይ ጥራሕ እየ ክትብል ከም ደይብልካ ማለት እዩ። ኣላሁ ኣክበር። ሹፍ፣ ነቢ ዓለይሂ ሰላቱ ወሰላም እዕትካፍ ወላ እንተኸዱ፣ ደሃይ ዝገብራ መጺኤን ናብ ነቢ ዓለይሂ ሰላቱ ወሰላም፣ እቲ መሓባ ኣብ መንጎ ደሎ፣ ኣብ ርክብ ዘሎ ማዕረ ክንዲ ምንታይ ከም ዝነበረ ማለት እዩ። እዘን ኩላ ግዜ እቲ እዕትካፍ ክንገብር እንከለና ናብ ጣዓ ኢኻ ትኸይድ ዘለኻ። ናብ ረቢ ስብሓንሁ ወተዓላ ክትቀራረብ ኢኻ ትኸይድ ዘለኻ። ሓቂ ናይ መኽሉቕ ወሓቂ ናይ ዒባዳ ኣለና ማለት እዩ። ሓቂ ናይ መኽሉቕ ኣብዚ ዱንያ እዚ ብዙሕ ኣለና ማለት እዩ። ድሕሪ ሓቂ ልዋሊደይን ወሓቂ ነቢ ዓለይሂ ሰላቱ ወሰላም ሓቂ ልዋሊደይን ኣሎ። ከምኡ ድማ ሓቂ ልኣህል ኣሎ ማለት እዩ። ኩልኩም ራዕን ወኩልኩም መስኡሉን ዓን ረዕየቲሂ ኢሎም። ሕጂ እቲ እዕትካፍ ኢልና ንሰብ ከተተባብዖ እንከለኻ፣ እዕትካፍ ምግባር እውን ብዙሕ ኣጅር ኣለዎ ክትብል እንከለኻ፣ ነዓም እንተ ደኣ ብድሕሪኡ ዝጉዳእ ሰብ ተዘየሎ ማለት እዩ። ወኢላ፣ ኣስላማይ ኣብ እዚ ረመዳን እዚ ዓብዪ ፈድሊ ዘለዎ እዚ ዓሽር ኣልኣዋኽር፣ ወላ እውን ከምዚ ሕጂ ኩነታት ዘለናዮ እውን መሳጊድ ከድካ ተራውሕ ክትሰግድ ተዘይክኢልካ፣ እዕትካፍ እውን ተዘይሃለወ፣ ንያ ዝነበሮ ብንይኡ ኣኺሉሉ ኣሎ። ላኪን ኣይተቋርጽ ኢኻ ሕጂ። ኣብ ገዛውቲ ድማ እቲ ሰላት ተራዊሕ ድዩ፣ እቲ ቅያም ድዩ፣ ብሓደ ኮይንካ ይስገድ እዩ። ግድን ኣይኮነን። ሕጂ ተራውሕ ስለ ዘየሎ መሳጊድ ሰብ ኣልዕሽኡ ጥራሕ ሰጊዱ ዝድቅስ ኣሎ። ብጀማዓ ኮይንካ ድስገድ ዘይመስሎ ኣሎ። ላ ብጀማዓ ኮይንካ ኣብ ገዛውትኻ ኮይንካ ክትሰግድ ትኽእል ኢኻ። ከምኡ ኢሎም እውን ኣብ እቶም መሻይኽ እውን ሓቢሮም እዮም ማለት እዩ። ንምንታይ? ሱና እዩ። ሓታ እውን ጀማዓ ድማ እቲ ዝበለጸ እዩ ማለት እዩ። ጀማዓ ሓታ ኣውቃት እዚ ሓሙሽተ ወቕቲ እዚ መሳጊድ እንተ ደኣ ዘየሎ ኮይኑ፣ ኣብ ገዛኻ ኮይንካ ምስ ስድራኻ ኮይንካ፣ ኣንስትኻ፣ ቆልዑትካ ሒዝካ ክትሰግድ ትኽእል ኢኻ ማለት እዩ። እዘን እዕትካፍ ተሪፉና ኢልና እውን ብዙሕ ክንብል የብልናን፣ ክንዳይቕ የብልናን። ነዓም ከምቲ ኩነታት ዘሎ ሕጂ መሳጊድ ብዙሕ ኣይስገድን እዩ። ዓሚ ከምኡ ሓሊፍና፣ ለሙ ድማ ድመጽእ ዘሎ እውን ረቢ የጸብቐልና ኢና ንብል። ላኪን እዕትካፍ ሓቅ ናይ ቤተሰብካ ዘይምርሳዕ ማለት እዩ። ነዓም። ያ ሰላም። ጀሚል፣ ጀሚል፣ ጀሚል። ጠብዓን ከም ዝበልኩሞ እቲ ተንቢህ ክግበረሉ ዝግባእ ገለገለ ሃገራት ክሳብ ሕጂ ያኒ መሳጊድ ተዓጽይዎም እዩ ደሎ። ምናልባት ከምኡ እንድሕር ደኣ ቀጺሉሲ መስጊድ ተዓጽዩ ማለት ዒባዳ ጠጠው ኢሉ ማለት ኣይኮነን። ኣብቲ ደላኻዮ ኾንካ ከምቲ ትገብሮ ዝነበርካ ጌርካ ንረቢ ስብሓነሁ ወተዓላ ዒባዳ ክትገብረሉ ኣለካ ማለት እዩ። ጠብዓን እቲ ወቕትና ኣኺሉ፣ ያኒ ጉያ ጉያ እዩ ድብል ዘሎ እቲ ወቕቲ። ሸኽ ሳልሕ፣ ባረከላሁ ፊኩም። ደርስና ቀጻሊ እዩ ኢንሻላህ ተዓላ። ባረከላሁ ፊኩም። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ ደርሲ ኣብዚ ወዲእና ኣለና ብኢዝኒላሂ ስብሓነሁ ወተዓላ። ደርስና ቀጻሊ እዩ ብሓውሊላሂ ዓዘ ወጀል። ኣብቲ ድመጽእ ደርሲ ረቢ ስብሓነሁ ወተዓላ ብሰላም ክራኽበና እንዳተተምነና፣ سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم. والسلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.